ሰላም፣ ከመይ ትኾኑ? ንሎሚ ሒዝናልኩም ቀሪብና ዘለና ሓሳብ ብዛዕባ ሓዳር ወይ ድማ ኣብ ፍቕሪ ህይወት ዘጋጥም ጸገማትን ሳዕቤናቱን እዩ። እዚ ድማ ብፍሉይ መልክዕ ፊልም ወይ ድማ ትረኻ ኮይኑ ቀሪቡ ኣሎ። ዕላማ ናይዚ ሓሳብ ንኹሉ ሰብ ኣብ ሓዳሩ ሰላም ዝሰኣነ፣ ስኒት ዝሰኣነ፣ ክረዳዳእ ዘይከኣለ ሰብ ከም ምኽሪ ወይ ድማ ሓሳብ ንኽወሃቦ እዩ። ከምዚ ንሪኦ ዘለና ድማ ኣብዚ ሕጂ ግዜ ብዙሕ ጸገማት ኣብ ሓዳራት፣ ኣብ መዓልታዊ ናይ ፍቕሪ ህይወታት ስለ ዘጋጥም ዘሎ፣ ኣብ ፍትሕ ወይ ድማ ኣብ ምፍልላይ ከይበጻሕና ከመይ ጌርና ነዚ ጸገማት ንብድሆ እዩ። ብፍላይ ድማ ኣብ ሓዳር እንተ ደኣ ኮይኑ ኣብቶም ንወልዶም ቆልዑ እንታይ ዓይነት ሳዕቤናት የምጽእ እያ ትገልጽ። ሕጂ ድማ እዚኣ ቀዳማይ ክፋል ተባሂላ ቀሪባ ኣላ። ሰናይ ምክትታል። እስኺ ማለት በዓልቲ ሓዳር ኢኺ። ከም በዓልቲ ሓዳር መጠን ጥራይ ደይኮነ፣ ከም ሰብ መጠን ትሓስብዮም ኣተሓሳስባታት ኣወንታዊታት ክኾኑ ኣለዎም። ኣሉታዊ ምሕሳብ ንዓኺ ይድሃሲ። ደዊልኪ ወይ በዓል ቤትኪ ዶንጊኪ ተቐዳዲምኪ ኣብ ክፉእ ሓሳባት ወይ ድማ ኣብ ኣሉታዊ ሓሳባት ቅድሚ ምእታው ሓንሳብ ህድእ ኢልኪ ሕሰቢ። ትሓስብዮም ሓሳባት ክነግረኪ እየ። ከም ኣሉታዊ ተኾይኑ ትሓስብዮም ሓሳባት ፍሉጣት እዮም። ንሶም ድማ እንታይ ኮይኑ ዶንጊዩ? ወረ ተኾይኑ ዶ ይቅበለኒ? ኣሻሪ ወይ ኣቃይሑ ክኸውን ኣለዎ። ኖ፣ ምናልባት ካልእ ስራሕ ረኺቡ እውን ክኸውን ይኽእል እዩ። እዚኦም ትሓስብዮም ዘለኺ ሓሳባት ንዓኺ እዮም ደሃስዩ ዘለዉ፣ ንዓኺ ኣብ ጭንቀት ይእትዉ ከለዉ። እሱ ግን ኣብ ስራሕ ተሎ ስርሑ ሰሪሑ ይኣቱ ኣሎ። ከምዚ ትጭነቕዮን ትሓስብዮን ኣይሓስብን እዩ ዘሎ። ትሓስብዮም ሓሳባት ኣለዉ። ኣወንታዊ ክኸውን ኣለዎ። ንሱ ድማ ምናልባት ዶ ስራሕ ሃልይዎ ኮይኑ? እንታይ ደኣ ኣጋጢምዎ? እቲ ድምሰል ምስላታት ይኹን ዝኾነ ነገር ከምቲ ዝተባህለ ቅድሚ ሕጂ፣ ኣደ እንተ ደኣ ኮይና፣ ኣደ ወዳ እንተ ደኣ ዶንጊዩሲ፣ ሓደጋ ዶ ኣጋጢምዎ ኢላ ኣብ ጭንቀት ትኣቱ። በዓልቲ ቤቱ ድማ ኣሻርዩ ወይ ኣቃይሑ ክትብል እያ ትሓድር። ነዚ ምስላ እዚ ሓቂ ንግበሮ። ስለዚ ኩሉ ትሓስብዮ ሓሳባት ኣወንታዊ ሓሳብ ይኹን። ንዓኺ ደይሃሲ፣ ነቲ በዓል ቤትኪ እውን ደይሃሲ። ክሳብ እንታይ ይገብር ኣሎ፣ እንታይ ኮይኑ ክሳብ ደይፈለጥኪ፣ ኣልዕል ኣቢልኪ ብናትኪ ሓሳባት ርእስኺ ክትርብሺ ወይ ኣብ ጭንቀት ክትኣትዊ ንዓኺ ጽቡቕ ኣይኮነ፣ ወላ ንበዓል ቤትኪ ከማን ጽቡቕ ኣይኮነን። ብዓብዩ ድማ ነቲ ሓዳር ማለት እዩ። በዓል ቤትኪ ብስራሕ ይኹን ወይ ብዝኾነ ኣጋጣሚታት ወጺኡ ነይሩ ንገዝኡ ክምለስ ከሎ ብብሩህ ገጽ ተቐበልዮ። ብነገር ወይ ብምዕግርጋር ኣይትቀበልዮ። ወላ እውን ዝኾነ ነገር ረኺብኪ ኩኒ፣ ደየረዳድእ፣ ደሕርቕ፣ ደቆጥዕ፣ ዝኾነ ዓይነት ነገር ክኣቱ ከሎ ብደገ ግን ሰላም ጌርኪ ተቐበልዮ። እቲ ካልእ ነገራት ድማ መሰዕረፈ ምስ ተረጋግአ ኩሉ ከተርክብሉ ኢኺ። ሽዑ እዩ ድማ ጽን ኢሉ ዝሰምዓኪ። ሰብ ኮይኑ ሙሉእ የለን። ምናልባት ከም በዓል ቤትኪ መጠን ደጉደለልኪ ነገራት ክህሉ ይኽእል እዩ። ግን ብምዕግርጋር ወይ ብነገር ኣይኮነን ድመጽእ እዚ ነገራት እዚ። ምስ ተረዳዳእኻ፣ ይሄን ይሄን ምስ ተባሃልካ እዩ ድመጽእ። ኩሉ ግዜ ኣተወ ወጸ ብዘረባ፣ ብጭቕጭቕ፣ ብምዕግርጋር እንተ ደኣ ትቕበልዮ ትኾንኪ፣ ንሱ እውን ኣብቲ ሓደ መዓልቲ ንስኺ ብዘይ ነገር ክቕበሎ እየ፣ እስከ ሕጅስ ገጸይ ኣብርሄ ክቕበሎ እየ ድበልክዮ መዓልታት ኣይክመጸክን ክኸውን ይኽእል እዩ። ብምዕግርጋር ትቕበልዮ እንተ ደኣ ኾንኪ፣ ንሱ እውን እታ ገዝኡ ኣይክናፍቓን እዩ። ነቲ ዘረባኺ ጸሊኡ እውን ካባኺ ክርሕቕ ይኽእል እዩ። ኣብቲ ንሱ ሃዲኡ ዝዛረበልኪ ግዜታት ሃዲእኪ ክትዛረቢ ፈትኒ። ጽን ኢሉ ክሰምዓኪ ኣብ ዝተበገሰሉ ሰዓታት ገዲፍክዮ ወይ ኣዕገርጊርኪ ትኺዲ። ጽን ኢልኪ ክትሰምዒ ፈትኒ። ከም ጓል ኣንስተይቲ መጠን ተሪርኪ ክልተ ግዜ ሰሚዓ ሓንቲ ግዜ ትዛረብ ኩኒ። እዚ ክብለኪ ከለኹ ንዕኡ ትሰምዕዮ፣ ውሽጥኺ ትሰምዒ፣ ሓንቲ ግዜ ድማ ትዛረቢ። ኣብቲ እዋን ድቃስ ክኸውን ከሎ ኣብ ክንዲ ነቲ ጋጢሙ ዘሎ ጸገም ንምብዳህ ኣብ ቴሌፎንኩም ትኣትዉ። እሳ ቴሌፎና ትሕዝ፣ እስኻ ቴሌፎንካ ትሕዝ። ከም ሰብ ሓዳር መጠን ንሱ ይኮነን እቲ ግቡእ። ድመጸኩም ዓይነት ጸገም ይኹን ድመጸኩም ዓይነት ሽግር ይኹን ብሓንሳብ ንኽትፈትሕዎ እዩ። ከም ሰብ ሓዳር መጠን ኣብቲ ቃል ኪዳን ኣብ ድኣሰርኩምሉ ሰዓታት፣ ኣብቲ እዋን ድቃስ ይኹን ኣብ ኩሉ ነገር ሕቖኹም ንኽትወሃሃቡ ሕጊ ኣምላኽ ከማን ኣይፍቅድን እዩ። ኣብቲ ንግሆ ድትስእሉ ግዜታት ድማ ኣብ ክንዲ እሳ ቴሌፎና፣ እስኻ ቴሌፎንካ፣ እስኺ ቴሌፎንኪ ብምሓዝ ከመይ ሓዲርኪ፣ ከመይ ሓዲርካ ተባሂልኩም ደጋጠመኩም ኩሉ ነገር ክትብድህዎ እዩ ድምረጽ። ሰብ ሓዳር ኮንኩም ኣብ መንጎኹም ተእትውዎ ሳልሳይ ሰብ ዓርከይ መሓዛይ ኣይኮነን። ትርጉም ቃል ኪዳን ድፈልጥ፣ ትርጉም ሓዳር ድፈልጥ ሰብ ክኸውን ኣለዎ። እስኺ ተማኽርዮ ሰብ ክትፈልጢ ኣለኪ። መሓዛይ መሓዛይ ስለ ድኾነት ስለ ተማኽረኒ ኣይኮነን። ንሓንቲ ሓዳር ደይፈተነት መሓዛኺ እዚ ኣጋጢሙኪ ደሎ ጸገም ወይ ዝኾነ ዓይነት ነገራት እንተጋጢሙኪ፣ ነታ ሓዳር ደይፈተነት እንተ ደኣ ኣማኺርክያ፣ ተማኽረኪ ምኽርታት ፍሉጥ እዩ። ግደፍዮ፣ ፍትሕዮ፣ ኣይትጨነቒ፣ እዚኣ ክትብለኪ። እዚ ናታ ጌጋ ኣይኮነን። ጌጋ የብላን ንሳ። ምኽንያቱ እቲ ሓዳር ኣይፈተነቶን፣ ኣይትፈልጦን እያ። ነዚ ነገራት እንተ ደኣ ደይትፈልጦ ተኾይናስ ከመይ ጌርኪ እሞ እስኺ ኣብ ሓዳርኪ ደጋጠመ ነገር ክትነግርያ ትኽእሊ? ንሓደ ነገር ምስ ፈተንካዮን ከይፈተንካዮን በበይኑ እዩ። እቲ ድፈተኖ ሰብ ምስቲ ደይፈተኖ ሰብ ክስራዕ ኣይክእልን እዩ። ሽዑ እሳ ደማኸረትኪ ምኽርታት ኢኺ ክትገብሪ፣ ተቖጻጸርዮ ድያ ክትብለኪ፣ ሰዓታቱ ሓልውዮ ድያ ክትብለኪ፣ ካብቲ ድበለትኪ ነገራት ክትገብሪ ኢኺ። ንስኺ ከም በዓልቲ ሓዳር መጠን ምስኡ ክትኮኒ ንኸተናብርዮ እምበር ፖሊስ ክትኮንሉ ኣይኮንክን ምስኡ ደለኺ። ቴሌፎኑ ናይ ዝተቖጻጸርክዮ፣ ሰዓታቱ ናይ ድሓለኽዮ ኣይኮነን። ሓንቲ ነገር ክትርድኢ ደለኪ፣ ሰብ ሕልንኡ እምበር ሰብ ኣይሕዞን እዩ። ርኢኺ ዶ? ሕጂ እውን እታ ሓዳር ደይፈተነት መሓዛኺ ደማኸረትኪ ምኽርታት ክሕግዘኪ ይከኣለን። ዝገደደ ጸገም እዩ ፈጢርልኪ። ተማኽርዮ ሰብ ግን ትፈልጢ ኣለኪ። ሓደ፣ ክልተ፣ ሰለስተ። ሕጂ ድማ ሓደ ነገር ከተስተውዕሊ ደልየኪ። ኣብ መንጎ ሓዳር ድፈተነን ሓዳር ደይፈተነን ደሎ ፍልልይ ማለት እዩ። ነታ ሓዳር ደይፈተነት መሓዛኺ ኣማኺርኪ ዝመጸኪ ጸገማት ርኢኽዮ ኢኺ። ሕጂ ድማ እስከ ነታ ሓዳር ድፈተነት ድማ ከማኽር ብምባልኪ ጽቡቕ ነገር እዩ። እታ ሓዳር ድፈተነት እንተ ደኣ ኮይና፣ ኩሉ ምስ ተዕልልያ፣ ጸገምኪ ምስ ትነግርያ፣ ሓዳር ተጸዋዊርካ ክትብለኪ እያ። ምኽንያቱ ሓዳር ፈቲናቶ እያ። ንኽትፈላለዪ ኣይክትደፋፍአክን እያ። ስለዚ እየ ኸኣ ኣብ መንጎኹም ተእትውዎ ሳልሳይ ሰብ ትርጉም ቃል ኪዳንን ሓዳርን ድፈልጥ ይኹን ድበልኩ። በዓልቲ ሓዳር ምስ ትኸውን ንሳ ብዙሕ ነገር ተማኽረኪ እያ። ንሱ ድማ በዓል ቤትኪ ካብ ስራሕ ክኣቱ ከሎ ንገዛ ትቕበልዮ ዓይነት ኣቀባብላ፣ ብኸመይ ዓይነት ኣገባብ ክትረዳድኢ፣ ከመይ ጌርኪ ጸገም ትፈትሒ፣ ብዙሕ ነገር ከተማኽረኪ እያ። ምኽንያቱ ከምቲ ድበልክዎ፣ ድፈተኖን ደይፈተኖን ብሓደ መስርዕ ክስራዕ ኣይክእልን እዩ። ሓደ ካብቲ ንሳ ተማኽረኪ ነገራት፣ በዓል ቤትኪ ብደገ ጸኒሑ ክኣቱ ከሎ ብብሩህ ገጽ ምስ ትቕበልዮ፣ ንኻልኣይ መዓልቲ እውን ገዝኡ ይናፍቕ እዩ። ብነገር ወይ ብቋይቂ ምስ ትቕበልዮ ግን ነቲ ቋይቂ ጸሊኡ እውን ኣይክመጸክን ይኽእል እዩ። ሕጂ ድማ እታ ሓዳር ደይፈተነት መሓዛኺ ድሃበትኪ ምኽሪ ጌርክዮ ኢኺ። እስከ ሕጂ ኸኣ እታ ሓዳር ድፈተነት መሓዛኺ ድሃበትኪ ምኽሪ ፈትንዮ። ፍሽኽ ኢልኪ ተቐበልዮ፣ ህድእ ኢልኪ ተዛረብዮ፣ ጽን ኢልኪ ድማ ስምዕዮ። ድመጽእ ለውጥታት ድማ ብዓይንኺ ክትርእዮ ኢኺ። ህድእ ኢልካ ድፍታሕ ጸገማት ብዙሕ እዩ። ሆ እንዳበልካ ብቋይቂ ድፍታሕ ነገራት ግን የለን፣ ክህሉ ኸኣ ኣይክእልን እዩ። እስኺ ክትንድሪ ከለኺ እሱ ምስ ዝሃድእ፣ ወይ እሱ ክንድር ከሎ እስኺ ምስ ትሃድኢ፣ ድፍታሕ ነገራት ብዙሕ እዩ። ንኹሉ ጸገም ድማ መፍትሒ ይርከቦ። በንጻሩ ድማ ብዘይካ እዚ በዓል ሓዳር ክንሪኦ ዝጸናሕና ዓርኩ ኮይኑ ካልእ ዓይነት ጸገም ዘለዎ ኣብ ሓዳር እዩ። ንሱ ድማ ኣብቲ ቃል ኪዳን ወይ ሓዳር ዝመስረተሉ ግዜ ሓሲቡ ደይኮነስ ብታህዋኽ ዳኣተዎ ሓዳር እዩ ነይሩ። ቅድሚ እቲ ጸገም ምግላጸይ ግን ሓደ ነገር ክነግረኩም ይደሊ። ንሱ ኸኣ ኣብ መንጎ ፍቕርን ፍትወትን ፍልልይ ኣሎ። ከመይ እንተ ደኣ ኢልኩምኒ፣ ብሓንቲ ፍዮሪ ከረድኣኩም። ሓንቲ ፍዮሪ እንተ ደኣ ፈቲናያ ንቕንጥባ እሞ ንድርብያ ድማ። እንተ ደኣ ኣፍቂርናያ ግን ንከናኸና፣ ማይ ነስትያን ኢና። ኣብ ፍቕሪ ድማ ወይ ድማ ኣብ ሓዳር ፍቕሪ ደበለ ኩሉ ግዜ ይወስድ እዩ። ናይ ተሃወኽካ ኣይኮነን፣ ናይ ደቐልጠፍካ ኣይኮነን። ሓሲብካ ረጊእኻ፣ ኣነስ ቅድሚ ሓዳር ምግባረይ ፍትወት ድዩ ወላ ፍቕሪ እዩ ይእቲኒ ደሎ ኢልካ ሰኣን ምስትብሃል ንኣትዎም ጸገማት ብዙሕ እዩ። ፍቕሪ ንኸተለልዮ ብዙሕ ግዜ እዩ ዝወስድ። ፍትወት ግን ኣብ ሓጺር ግዜ እዩ። ፍቕሪ መሲልና ብሃታ ሃታ ኣብ ቃል ኪዳን ኣብ ሓዳር እሞ ንኣቱ። ድሓር ደጋጥም ጸገማት ንዓና ኣይጽቡቕ፣ ነቶም ንወልዶም ቆልዑ ድማ ኣይጽቡቕን እዩ ድኸውን። ቅድሚ ዝኾነ ነገር ምግባርና፣ ቅድሚ ኣብ ዝኾነ ነገር ምብጻሕና ነስተውዕል። እዚ ሰብ እዚ ድማ ኣብቲ ቃል ኪዳን ዝኣሰረሉ ግዜታት ፍትወት እዩ ነይርዎ። ፍትወት ድዩ ፍቕሪ ግን ኣየላለዮን። ነዚ ግን መዓስ ኣላልይዎ? ኣብ ውላድ ምስ በጽሐ፣ ሓዳር ምስ መስረተ፣ ኣብ ብዙሕ ቁም ነገር ምስ በጽሐ። ሽዑ ግን ምርድዳእ ስኢኑ። ምኽንያቱ ፍቕሪ ደይብሉ ሓዳር ክቕጽል ወይ ክኸውን ስለ ደይክእል እዩ። እዚ ጥራይ ኣይኮነን። ኣብ ሓዳር ደጋጥም ብዙሕ ጸገማት ኣሎ። ንዕኡ ድማ ኣብ ድቕጽል ክፋል ብሓደ ኮይና ክንዕዘቦን ክንሪኦን ኢና። ክሳብ ሽዑ ግን ሰሰናዩ። ሰላም፣ ከመይ ትኾኑ? ሰላምታና ይብጻሕኩም። ንሕና ካብ ሙኒ ኢንተርቴይመንት ኢና። ምሳኹም ዘለኹ ድማ ሮዳስ። ሕራይ እምበኣር፣ ኣብቲ ዝሓለፈ ጀሚርናዮ ዝነበርና ብዛዕባ ሓዳርን መዓልታዊ ፍቕሪ ህይወትን እዩ ነይሩ። ኣብ ዝሓለፈ እዋን ብዛዕባ ኣብ ደቂ ኣንስትዮ ዘሎ ንኣሽቱ ጉድለታት ተነኺፍና ነይርና። ሕጂ ድማ ስዕብ ኣቢልና ኣብ ደቂ ተባዕትዮ ከማልእዎ ዝግብኦም ነገራት ክንርኢ ኢና። እዚ ድማ ከም ምኽሪ ወይ ድማ ማዕዳ ኮይኑ ብመልክዕ ፊልም ቀሪቡ ኣሎ። ሰናይ ምክትታል። ንዝያዳ ሓበሬታ ኣብዛ ትርእይዋ ዘለኹም ቻነል ሙኒ ኢንተርታይንመንት ሳብስክራይብ ብምግባር ዘዘውረድናዮ መደባት ክትከታተሉ ትኽእሉ ኢኹም። ከምቲ ኩላትና ንፈልጦ ስራሕ ኣደ እቲ ዝኸበደ እዩ። ምኽንያቱ ንሓደ ስራሕ ዘለዎ ሰብ ስሩዕ ሰዓት ኣለዎ። ንኣብነት ሰዓት 7 ጀሚሩ ሰዓት 5 ይውድእ፣ ኣብ መንጎ ድማ ዕረፍትታት ኣለዎ። ኣደ ግን ሙሉእ መዓልቲ ኣብ ስራሕ እያ ትውዕል። ደቃ ክትኣሊ፣ ሓዳራ ክትኣሊ፣ ዘይውዳእ ስራሕ ማለት እዩ። ንስኻ ንበዓልቲ ቤትካ ከተፍቅራ ግድን እዩ። ከምቲ ኣምላኽ ንቤተ ክርስቲያን ዘፍቀራ፣ ንስኻ ኸኣ ንሰበይትኻ ከምኡ ከተፍቅራ ኣለካ። ንስኺ ድማ ክተኽብርዮ ኣለኪ። ምኽንያቱ ንስኺ ካብኡ ፍቕሪ ክትደልዪ ከለኺ፣ ንሱ ድማ ካባኺ ክብሪ እዩ ዝደሊ። ካብታ ቃል ኪዳን ዝኣሰርኩምላ ንስኹም ክልተ ዝነበርኩም ሓደ ኢኹም። ንስኻ ከም ነብስኻ ጌርካ ትሓልየላ፣ ንስኺ ድማ ከምኡ ትሓልየሉ። ሓዳር ክትነድቅዎ ባዕልኹም፣ ተፍርስዎ ኸኣ ባዕልኹም። ሓዳር ምስ ዝፈርስ ክንደቕ ከቢድ እዩ። ወላ እኮ እንተተነድቐ ከምቲ ክህነጽ ከሎ ዝነበረ ግን ኣይክኸውንን እዩ። ንኣብነት ናብ ሓኪም ክልተ ግዜ ኣብ ዓመት ንስኻ ቸክ ክትገብር ትኸይድ፣ ስንኻ ማለት እዩ። ኣብ ውሽጢ እዚ 2 ዓመት ንስኻ ንስንኻ ክትሕጸቦ ክትከናኸኖን ኣለካ። እንተዘይኮይኑ ይበላሸው። ምስ ተበላሸወ ኣብ መዓልቲ ንኣብነት ክልተ ግዜ ብ10 ደቂቕ እንተ ደኣ ተሓጺብካ ዝቕየር ወይ ዝልወጥ የለን። ከይተበላሸወ ከሎ ግን ክልተ ግዜ ኣብ መዓልቲ ተተሓጺብካዮን ተተኸናኺንካዮን ኣይበላሸውን እዩ። ኣብ ሓዳርካ ልክዕ ከምኡ ቅድሚ ምፍራሱን ምብልሻውን ምክንኻን እዩ። ብኸመይ እንተ ደኣ ኮይኑ፣ ሓደ ቀዳማይ ነገር ኣብዚ ኤውሮጳ ክሳብ ሕጂ ዝተዓዘብናዮ ኣብ ሰብኡት ዘሎ ንኣሽቱ ጉድለታት እየ ክገልጽ ደልየ። ኣብ ዝሓለፈ ብዛዕባ ደቂ ኣንስትዮ ገሊጽና ነይርና። ሕጂ ድማ ናይ ደቂ ተባዕትዮ ኮይኑ ከም ነቐፌታ ዘይኮነ ከም ምኽሪ ወይ ድማ ማዕዳ ኮይኑ ብመልክዕ ፊልም ኮይኑ ቀሪቡ ኣሎ። ከምቲ ንፈልጦ ኣብ ሓዳር ኩሉ ይኮነን ዝጋገ እዩ፣ ኩሉ ይኮነን ማዕዳ ዘድልዮ። እንታይ ደኣ ነቲ ክርድኦ ዘይከኣለ፣ ነቲ ብዙሕ ጸገማት ዘሕልፍ ሰብ ከም ምኽሪ ኮይኑ ቀሪቡሉ ኣሎ። ከምቲ ኣምላኽ ዝበሎ ንሓኪም ሕሙማት እምበር ጥዑያት ኣየድልይዎን እዮም። ከምዚ ክብል ከሎ እቲ ሓኪም ከማን ነቶም ሕሙማት ዝደልዮም ሓኪሙ ከምቶም ጥዑያት ንኽገብሮም ዝደሊ። ኣነ ድማ ነቲ ምኽሪ ዘድልዮ ብዓቕምና፣ ብዓቕመይ ምኽሪ ሂበ ከምቶም ምኽሪ ዘየድልዮም ንኽገብሮ እዩ ዕላማይ። ከምቲ ኩላትና ንፈልጦ ሓንቲ ኢድ በይና ኣይተጣቕዕን እያ። እዚ ክብል ከለኹ ማለተይ ኣብ ፍቕሪ ይኹን ኣብ ሓዳር ይኹን ክልቴኻ ክትፋቐር እንከለኻ እዩ ዝበለጸ። ካብ ሓደ ወገን ኣብ ኩሉ ነገር ክስታይ ክኸውን ማለት እዩ። ክውጻዕ ድዩ፣ ኩሉ ተጸሚሙ ድዩ ክኸይድ? ክልቴኻ ፍቕሪ ማለት ምትሕልላይ ማለት እዩ። ክልቴኻ ክትተሓላለ ኣለካ። ኣለዉ ገለገሊኦም ሰባት ይሓቱ፣ እንታይ ይብሉ? ክትፍቀር ከለኻ ድዩ ጽቡቕ ወላስ ከተፍቅር ከለኻ ይብሉ ማለት እዩ። ኣብ ሓዳር፣ ኣብ መዓልታዊ ፍቕሪ ህይወት ኣነ ከም ሮዳስ መልስ እንተ ደኣ ተባሂለ፣ ክትፍቀር ከለኻ ድዩ ጽቡቕ ወላ ከተፍቅር ከለኻ እንተ ደኣ ተባሂለ ተሓቲተ ዝምልሶ መልሲ፣ ሓንቲ ርግቢትሲ የማነይቲ መንገብገባ ድያ ኣገዳሲት ወላ ጸጋመይቲ መንገብገባ ኢለ ምሓተትኩ። ምኽንያቱ እዛ ርግቢት እዚኣ ብዘይ ብሓንቲ መንገብገብ ክትነፍር ኣይትኽእልን እያ። እዚ ማለት ከኣ የማናይን ጸጋማይን መንገብገባ ክልቲኡ ኣገዳሲ እዩ። ኣብ መዓልታዊ ህይወት ፍቕሪ፣ ኣብ ሓዳር ድማ ብክልተ ወገን እንተ ደኣ ፍቕሪ ኣሎ ኮይኑ፣ እዚ እዩ እቲ ዝበለጸ ፍቕሪ ማለት እዩ። ንስኻ ከም ሰብ መጠን ኣብ ሓዳር ኣብ ውላድ ክትበጽሕ ግድን እዩ። እትወልዶም ቆልዑ ማዕረ ንበዓልቲ ቤትካ ንዓኻ እውን ይብጽሑኻ እዮም። ክትከናኸኖም፣ ፍቕሪ ክትልግሰሎም፣ ብዙሕ ነገር ማለት እዩ። ሰበይትኻ ማለት መን እያ ሰበይትኻ? ሰበይትኻ መን እያ? እታ በዓልቲ ቤትካስ መን እያ? ሰበይትኻ ማለት እታ ብገንዘብ ዘይኮነት ብፍቕሪ ተገልግለካ፣ ሓቋፊትካ፣ መጋቢትካ፣ ሸፋኒት ክፉእካ፣ ሰታሪትካ እያ። በዓልቲ ቤትካ ትሰርሖ ብዙሕ ስራሕ ኣሎ። ንሱ ድማ እዘን ንስኻ ትርእየን ክልተ የእዳዋ ኣብ 10 ተመቒለን ንደቅኻ፣ ንዓኻ፣ ንሓዳርካ ሓኾት ክብላ ይውዕላ። ሓንቲ ጓል ብኸመይ ተፍቅረካ? የፍቅረኪ እየ ስለ ዝበልካ ኣይኮነትን ተፍቅረካ። ድሌታ ስለ ደማላእኻላ ኣይኮነትን ተፍቅረካ። ህያብ ስለ ዘምጻኻላ ኣይኮነትን ተፍቅረካ። መዓስ እያ ተፍቅረካ? ኣብ ደገ ዲኻ ኣብ ስራሕ ነይርካ ክትመጽእ ከለኻ፣ ወይ ከምዚ ውዒለ፣ ከምዚ ተገበርኩ፣ ክስቲ ከምዚ ተገበረ ኣይኮንካን ትብላ። ድወዓልካዮ ኣይኮንካን ትዛረባ። እንታይ ደኣ፣ ከመይ ውዒልኪ? ደኺምኪ ዲኺ? የዕርፊ፣ ቆልዑ ክሕዘልኪ እየ ኢልካ፣ ወይ ከመይ ውዒልኪ ኢልካ ኮፍ ኢልካ ምስኣ ድወዓለቶ ምስ ትሓታ፣ ሽዑ እያ ሓልዮት ናትካ ትርድኦ። እዚ ምስ ትብላ እንዳረኣኻዮ ገጻ ብርህ እዩ ዝብል። ከም ትሓልየላ ይርዳእ። ሽዑ ኣብ ርእሳ ይሓልየለይ እዩ ዝብል እምነት ምስ ገበረ፣ ንሳ እውን ትሓልየልካ። ስምዓኒ እንዶ፣ ካብ ስራሕ መጺኻ፣ ሰበይትኻ ክትሰርሕ ትጸንሓካ፣ ሽዑ ወላ ነቶም ደቅኻ እኳ ከይትሕዘላ ነብስኻ ተሓጻጺብካ ዝተቐረበልካ በሊዕካ ትወጽእ። ሽዑ ኣብቲ ዘምስኻ ኣምሲኻ ትመጽእ። ኣብታ ሰበይትኻ ኩሉ ስርሓ ወዲኣ ኣጻፊፋ ክትዕርፍ ዝደለየትሉ ግዜ መጺኻ ክትተናኽፋ ወይ ክትራኸባ ትደሊ ወይ እቲ ንስኻ ዝደለኻዮ ነገር ክትገብር፣ ኣበይ ደኣ ኣሎ እቲ ሕልና? ኣበይ ኣሎ እቲ ሓልዮት? ኣበይ ኣሎ እቲ ፍቕሪ? እዋ፣ እስኪ ቃል ኪዳን ዝኣሰርካ እንተኾንካ ከዘክረካ። ቃል ኪዳን ክትኣስር እንከለኻ ዝበልካዮ ማለት እዩ። ኣነ ካብዛ ሰዓት እዚኣ ንዓኺ ይፈቱ። ንሓደ ሰብ ደይትሓልየሉ እንተ ደኣ ኾንካ ከመይ ጌርካ ትፈትዎ? ጓል መስሓቲት እያ እዩ ዝበሃል። ኣብ ዝኾነ ትኸዶ ቦታታት ወይ ኣብ መንገድኻ ዝኾነ ነገር ከጋጥመካ ይኽእል። ንኣብነት፣ ያ ኣብዚ ግዜ እዚ ብዙሕ ነገር ኢኻ ትርኢ። እንተዘይሞይትካ ብሓጺሩ ብዙሕ ነገር ኢኻ ትርኢ። እንታይ እየ ክብል ደልየ? ኣይጋገን እየ ኢልካ ኣይምሓልን እዩ። ምኽንያቱ ጌጋ መፋጥርትና እዩ። ኣይትዘሙ። ጓል መስሓቲት እዩ ዝበሃል። ኣብ ሓዳር እንከለኻ ዝኾነት ጓል ከተጋግየካ ምስ ትደሊ፣ እመነኒ፣ መልሓሳ ወለላ እዩ። ኣፋ ኸኣ ካብ ዘይቲ ይልስልስ ክትዛረብ እንከላ። መወዳእታኣ ግን ከም ዕረ መሪር ክልተ ኣፍ ዘለዎ ሴፍ እዩ። ብጣዕሚ ይበልሕ። ሓዳር ከም ዘለካ እንዳፈለጠት ከምዚ ምስ ትገብር፣ ንባዕላ ንሳ መንገዲ ህይወት ንኸይትረኽባ ጠፊኣ እያ እሞ፣ ንዓኻ ኣጥፊኣ ህይወትካ እውን ከይተጥፍኣ ተጠንቀቕ። ሓደራ። ሰበይቲ እንዳማትካ ኣይሕቆፍን እዩ። ሰበይቲ እንዳማትካ ምስ ትሓቁፍ ብገመድ ሓጢኣት ኢኻ ትእሰር። ንዓኻ ኣብ ሓዳርካ ጸኒዕካ እናኸድካ ንዓኻ ተጋግየካ ሓሳዊት ሰበይቲ ክብርቲ ነብስኻ ክትሃድን እዩ ድሌታ። ጽብቕቲ ሰበይቲ ከላትካ ጽባቐ ካልእ ሰበይቲ ኣይትጠምቶ እሞ ብሓጎስ ዘለዎ ህይወት እውን ክትነብር ኢኻ። የቐንየልና። ናይ ሎሚ ኣርእስትናን ወይ ነጥብታትና እዚኤን እየን ነይረን። ንሰን ድማ፣ እታ ቀዳመይቲ ንሰበይትኻ ክትሓልየላ፣ እታ ካልኣይቲ እኹል ግዜ ክትህብ ንሓዳርካ፣ እታ ሳልሰይቲ ድማ እቲ ናትካ ፍቕራዊ ህይወትን ሓዳርን ምስ ካልእ ዓይነት ርክባት ንኸይተወዳድሮ፣ እታ ራብዐይቲ ድማ ኣብ ዝኾነ ዓይነት ቦታታት ንስኻ ትኸዶ ንኸይትጋገን ወይ ንዓኻ ተስሕተካ ሰበይቱ ሓሳዊት ምዃና ንኽትፈልጥን እየ ክምሕፀን ዝደሊ። ዝመፅእ እውን ብኻልእ ኣርእስቲ ክሳብ ንራኸብ ሰሰናዩ።